ሃገራት መራሕቲ ኣፍሪቃ ብተደጋጋሚ ብዛዕባ ዓለማዊ ጉዳያት ይዛረቡ እኳ እንተነበሩ ብዝተኻእለ መጠን ግን ኣብ ናይ ገዛእ ርእሶም ሃገራቶም ከም ሱዳን ዲሞክራሲያዊት ሪፓብሊክ ኮንጎ ካብ ዝፍጠሩ ግጭታት ይቁጠቡ። ተንተንቲ ኣብ ውሽጢ ኣፍሪቃ ንዝፍጠር ሰብኣዊ ቅልውላው ዝወሃብ ድሩት ኣቓልቦ ይነቕፉ። ተንተንቲ ነዚ ከም ምልክት ድኹም ዞባዊ ትካላት ወይ ፖለቲካዊ ተዋሃህዶ ዘይምህላው ኢሎም ይገልጽዎ። ሓድሽን ዝሓየለን ኣጽዋር ኣብ ዓውደ ውግእ ሱዳን ኣብ ሱዳን ሕጂ ጸረ ነፈርቲ መከላኸሊ ስርዓታት ሰብ ኣልቦ ነፈርቲ ማይሳይላትን ብምውፋር ነቲ ኩናት ኣጋዲድዎ ኣሎ። እቶም ስርዓታት ዋላ እኳ እገዳ እንተሃለዎም ካብ ከም በዓል ኢማራት ዓረብ፣ ቱርኪ፣ ኢራን፣ ቡልጋርያ ዝኣመሰሉ ሃገራት ከም ዝመጹ ይግለጻሉ። እዚ ዞባ ዝያዳ ዘይምርግጋእ ኣብ ልዕሊ ሲቪላት ዘስዕቦ ጽልዋ ስክፍታታትን ኣሎ። ኣብ ናይጀርያ ዝርከብ መጻረይ ነዳዲ ደንጎቴ ብሰንኪ ሕጽረት ምምቕራሕ ዘይተጻራይ ነዳዲ ብገንዘብ ናይ ናይጀርያ ነዳዲ ምሻጥ ደው ኣቢሉ ኣሎ። እዚ ድማ ብዛዕባ ቀረብ ነዳዲ ውሽጢ ሃገር ስክፍታታት ከልዕልን ኣብ ልዕሊ እቲ ባጤራ ጸቕጢ ከይፈጥርን ስግኣት ኣሎ። ደንጎቴ ማለት እቲ ኣብ ኢትዮጵያ ናይ መዳበርያ ትካል ክሰርሕ ተፈራሪሙ ዘሎ ምስ ኣብይ እዩ። ናይ ደቡብ ኣፍሪቃ ገንዘብ ራንድ ምስ ዶላር ክነጻጸር ከሎ ቁሩብ ይሕይል ኣሎ። እዚ ድማ ብምውሳኽ ዋጋ ወርቅን ትጽቢት ኣሜሪካ ምጉዳል ዶላርን ተሓጊዙ እዩ። ኣቐድማ ኣቢሉ ኣብ ዝሓለፈ ሰሙናት ኢትዮጵያን ሩስላን ንመመንጨዊ ሓይሊ ኤሌክትሪክ ኒኩሌር ስምምዕ ተፈራሪመን። ኣብ መንጎ ሩስያን ኢትዮጵያን ንህንጸት መመንጨዊ ሓይሊ ኤሌክትሪክ ኒኩሌር ንምውጣን ስምምዕ ተፈሪሙ። እቲ ስምምዕ ንኢትዮጵያውያን ሰራሕተኛታት ኣብ ኒኩሌራዊ ቴክኖሎጂ ስልጠናን ምሃብ እውን ዘጠቓልል እዩ። ኡጋንዳ ፕረዚደንት ኡጋንዳ ሙሴቬኒ ዳግማይ ክወዳደር እዩ። ኮሚሽን ምርጫ ኡጋንዳ ፕረዚደንት ሙሴቬኒ ኣብ 2026 ኣብ ዝካየድ ፕረዚደንታዊ ምርጫ ንኽወዳደር ብውግኢ ኣዝትዩ። ንኣስታት 50 ዓመት ዝጸንሐ ዕድመ ስልጣን ክቕጽል ተኽእሎ ኣሎ። እቲ ቦቢ ዋይን ኣንጻር ሙሴቬኒ ክወዳደር ተዳልዩ ኣሎ። መራሒ ተቃዋሚ ሰልፊ ቦቢ ዋይን ኣብ 2026 ኣብ ዝካየድ ፕረዚደንታዊ ውድድር ዳግማይ ክወዳደር ፍቓድ ተዋሂብዎ ኣሎ። ቀንዲ ተወዳዳራይ ሙሴቬኒ ከም ዝኾነ ይግለጽ። ሩዋንዳ ምስላ ንምዕባይ ስፖርት ትጥቀም። ፕረዚደንት ፖል ካጋሜ ዓለም ለኻዊ ምስሊ ሩዋንዳ ንምምሕያሽ ኣብ ኣህጉራዊ ስፖርታዊ ውድድራት ከም ኣብ ኪጋሊ ዝካየድ ሻምፕዮን ዓለም ቅድድም ሸክለታ ጽርግያ ትሕተ ቅርጽን ምልላይ ንጥፈታት ኣተኲሩ ይሰርሕን ኣሎ። ቻምፕዮን ዓለም ጽርግያ UCI ኣብ ኪጋሊ ሩዋንዳ ኣፍሪቃ ኣብ ታሪኽ ንፈለማ እዋን ቻምፕዮን ዓለም መንገዲ UCI ተኣንግድ ኣላ። ሩዋንዳ ኣንጋዲት ሃገር ኮይና እዚ ውድድር ኣብታ ኣህጉር ልዑል ኣህጉራዊ ኣቕልቦ የምጽእ ኣሎ። ናይ ሎሚ ዜናና እዚ ነይሩ። ሰናዩ